راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كبرا سمعتي نايلومي سولوس 23 حدار فنونا يفلم الله مكتالكم نعدمنا زينا كان قدمنا فلما أرساتو جيبوتي بسنكياب إثيوبيا زكازل لوكينات 1.7 بليون دولار كسيرة إلى الصومال بسنك دركي كل 3 مليون حزبي تتصباي رديت كوينو اوغندا متقعتي زهندسو طرطرات نمدان اب تكايدو زلا سرحيت لعلي 7 سبات تقتلهم. هذه إذاعة إرنا. زينب زرزر جيبوتي بسنكياب إثيوبيا زكازل لوكينات كابنا بن زكاز نبره نقداوي لووت ب10 ميتاويت كم زنقل قولا قليسا منيستر فاينانس جيبوتي إلياس موسى دوالي مس BBC أبزكايدو قالمتيغ لبدا كورونا فيروسن ورار عسلم بطان تدماميرو نقدي كم زحتلن شغلوت ألبون ندما كم زايدن سلز قبره نجيبوتي أبز حلفي 10 التوارح 1.7 بليون دولار كسارا كم زسعى بلا أرديو بفلاي كوينات تقراي ناب كللات عبر أمحران سمين شوان لحمو نزنبرا وحز نقدي أب حدقا أو ديغو كم زلو يزدكز إثيوبيا لعلة 900 نايتي كاوت هاجرات التشمتو يغن ناوت هاجرات التلقو فريات نودب جيبوتيا تتكم أبزوان زي أمريكا بزنبرة اللاقدا كاب نقداوي لوت أقوا تاليا تركب إثيوبيا نسدد التلقو زنبرة فريات كنكم اسمخانو أب كتابا نايتا ناي ودب أقلقلوت اتهبا جيبوتون آلو تاوت سلوا كم زهلو يتنتن أب الصومال بسنك دركي أستاتس كل 3 مليون حزبي نكبي سنة ماين مقبن تغاليو كم زلو حبرات هاجرات أتحساسيبو اتياغراو تكال مسمنك الصومال مخانا بزوطو مقلتي أب حيالو كبابيتات تهاجر بتخطاتالي نرابعي اوان زغطسله تحط ناي زناب وقتيو تنكت دركي أب ماكلاين دو باون شنخ تهاجر أستات 100 شحز قمت حزبي ماين مقبن ممقرار كبتي تالي بقعن كمون مسعنيانا سنيو يساقم كم زلو اتي حبريتا بتوسغي آملكيتو بفلاي سنة ماين نبرتي حيالو كبابيتات نزدت فلاليه برسحة سعب تلاقبت حمامات كيك العوم تساقيلو كونتا درك صومال قلتو فتح انت زي رخيبو كاور حميازيا ناي زمتسع عمتاي كلتا شن عسران كلتا ناتحيزو نأمايتا شحت سبات ناي موتن هيوتن حدقا كانت تلالوهم كم زغل كوميشن سبعو قدايات حبرات هاقرات يتنقاغ أستات 10 مليون كاب زبتسع حزب الصومال اتلعلت 700 تاويت أب مسمر تحت دخلنات كم زركب زملكته تبت ناي تتكال زمتسع عمت تتصباي رديت زغون حزب الصومال دما بلعلي 300 تاويت كزايد مخانو ينفت زمالت أب زوان زي أملا صومال أستات 5.9 مليون حزبي تتصباي رديت قون كله أب عمته كلتا شن عسران كلتن اتبزحين أب 7.7 مليون كعرقيو الزدما دارقا فرقي كاب حزب الصومال مخانيو حالتات تايغاندا أب كتما كامبالا نستخيده تدقاقام متقعتات نزهندسو طرطرات نمدان أب زكايدو زلو سرحيت بوحدو 7 سبات كم زقتلو أفليتهم منقست يغاندا بسوني 21 حدار بزوطو مقلت مسرت 206 طرطراتون أب كيدي آتيوم اللو أب كامبالا كاب 23 تقمتي كساب زحلف سمون استخيده 3 متقعتات كيدان ديموكراسيان حالتا استبالة قجلة كم تفتسمو منقست يغاندا يخصص اتكيدان أبي غاندا أخراري إسلاماوي صلواتات نمسفح مسناي صومال عطقاتن كمل قاعدان داعشين زامسلو أهقراوين شبراين قجلتاتن ركب كم زلوو اتمنقستي بتوساقي يوكاز كبرا سمعتنا زينا زازمنا لنا سومناوي مدب سبورت كسعبيو سلام تعنا يا هبلنا زخبركم زخبركن أفكار سبورت أبناي لومي سولوس 23 حدار كلتاشن 21 سومناوي ناي سبورت مدبنا أبز حلفة كربا معلتات نزقات أمي في تساميتات سبورتن من سبورت تأساسرو كستتاتن كندسسينا كموترو كتكتاتولنا بخبري نعدمكم علامي جرمانايت كلب فيردر بريمن ماركوس أنفانغ بجزاء فقادو كم مزنته تاليو ودير 47 عامت أنفانغ سرحو زحدقه أخبر تحقي كتما بريمن مسكر ورقد كتابة أنصار كوفيد 19 سنعكا أبا قلقلو تاوعيلكا زبل كسي أبلع ليو دحريم مسراتوميو
ግቡእ ክታበት አንጻር ኮሮና ቫይረስ ኣብ ዕላዊ ማእከል ክታበት ከም ዝወሰደን ምስክር ወረቐቱ ድማ ሕጋዊ ከም ዝኾነን ዝምጉት ኣንፋንግ ዋላ እኳ ንጹህ እንተኾነ እቲ ዘቐረበ ክሲ ኣብ ልዕሊ ክለቡ ስድራ ቤቱን ገዛ ርእሱን ካብ መጠን ንላዕሊ ጸቕጢ ስለ ዝፈጠረ ግን ንዕኡ ባዕሉ ክገድፍ ከም እተቐሰበ ብቐዳም ንግሆ ኣብ መርበብ ሓበሬታ ክለብ ቨርደር ብሬመን ኣብ ዝተዘርግሐ መግለጺ ኣፍሊጡ ክለብ ቨርደር ብሬመን ወገና ምክትል ኣሰልጣኒታ ክለብ ፍሎሪያን ዮንገውን ተመሳሳሊ ክሲ ከም ዘቐረበሉን ንስውን ከም ናይ ኣንፋንግ ብፈቓዱ ስርሑ ደው ከም ዘበለን ብምሕባር ነዞም ክልተ ኣባላታ ንምትካእ ድሮ ሃድን ከም ጀመረት ኣረጋጊጻ ፈረንሳዊ ቤንያሚን ሜንዲ ካብ 2017 ዓ.ም ጀሚሩ ምስ እንግሊዛዊት ክለብ ማንቸስተር ሲቲ ክጻወት ጸንሐ ተጻዋታዩ እዚ ናይ ጸጋም ክንፊ ተኸላኸላይ ኣብ ዝሓለፈ ወርሒ ነሓሰ ብ4 ገበናት ጾታዊ ዓመፅን ሓደ ገበን ጾታዊ መጥቃዕትን ተኸሲሱ ኣብ ዝዋን እዚ ኣብ ቤት መሓቡስ ይርከብ ፖሊስ ከም ዝሓበሮ እንተደኣ ኮይኑ መንዲ ነቲ ገበናት ካብ ወርሒ ጥቅምቲ 2000 ዓ.ም ክሳብ ወርሒ ነሓሰ 2021 ዓ.ም ኣብ ዘሎ ግዜ ኣብ ልዕሊ ሓንቲ ጓል 16 ዓመት ዝኾነት ትሕቲ ዕድመን ካልእ ጓል 18 ዓመት ጓል ኣንስተይትን ይፈጺሞ ከም ሳዕቤን ናይዚ ክለብ ማንቸስተር ሲቲ ኣብ እዋንቲ ዘደስከለቶ ክትከውን ከላ ቤት ፍርዲ እውን ብዋሕስ ወፂኡ ጉዳዩ ብደገ ኮይኑ ንኽከታተል ንዘቕረቦ ምሕጽንታ ቀድሚ ሕጂ ስምዕ ውሕስነት ጥሒስካ ኢኻ ብዝብል ምኽንያት ነጺግዎ መንዲ ከም ቀድሚ 3 ዋርሕ ኣብ ዝሓለፈ ሰሙን እውን ሰሙ ብመራኸቢ ብዙሃን ተባሂቱ ቀኒዩ እቲ ምኽንያት ድማ ክልተ ተወሰኽቲ ክስታት ገበን ጾታዊ ዓመፅ ስለ ዝቐረበሉ እዩ ገሌ ጋዜጣታት ከም መሰነይታ ጸብጻበን ኣብ ክንዲ ስእሊ ቤንያሚን ሜንዲ ዝጥቀማ ምስሊ ናይቲ ከምኡ ጸሊም ሕብሪ ዘሎ ሓላው ልዳት ቸልሲ ኤድዋርድ ሜንዲ ክጥቀማ ተራየን እዚ ተግባር ንኤድዋርዶ ሜንዲ ኣቆጢዕሎ እዚ ሴነጋላዊ ሓላው ማዕጾ ኣብ 2021 ዓ.ም ከምዚ ዓይነት ጌጋታት ክትርኢ ዝሕዝን እዩ ንገለ ውሕዳት ኣብ ፈረንሳይ ይኹን ኣብ እንግሊዝ ጸለምቲ ሰባት ስም ይኹን ንጹር መልክዕ የብሎምን እዞም ጌጋታት ናይ ስእሊ ጽውጽዋይ ክመስሉ ይኽእሉ ይኾኑ ከም ሓቂ ግን በንጻሩ ኮይኖም መርኣያ ናይቲ ዘሎ ክውንነት እዮም ንስእሊ ክልተ ሰባት ከም ተወሳኺ ሓገዝ ከዓ ማልያታት ስፖርት መፍለጢ እናሃለወካ ብንጹር ንኽትፈላለዮ ብዙሕ ሕልኽላኻት የብሉን ብምባል ዝተሰምዑ ቅሬታ ገሊጹ ንእንኮ ሃገራዊት ጋንታ መሪሑ ዝበዝሐ ፀወታታት ብምክያድ ክብረ ወሰን ዓለም ሒዙ ዝጸንሐ ዩራጋዊ ኣሰልጣኒ ኦስካር ታባረዝ ካብ ስርሑ ተሰጊጉ ንሃገራዊት ጋንታ ዩራጋይ ከሰልጥን ጸንሐ ወዲ 74 ዓመት ታባረዝ ካብ መዝነቱ ዝተባረረ ጋንትኡ ናብ ውድድር ዋንጫ ዓለም ቀጠር 2022 ንምሕላፍ ኣብ ኣህጉራ ላቲን ኣሜሪካ ብትገብሮ ዘላ መጻረይ ኣብ 5 ተኸታተልቲ ፀወታታት ውርደት ድሕሪ ምስከማዩ እዚ ተኸታታሊ ስዕረታት ኒውራጋይ ናብ ቀጠር ብቐጥታ ካብ ዘስግር ናይ መወዳእታ ደረጃ ማለት 4ይ ደረጃ ብሰለስተ ተርታታት ስለ ዘድሓራን ንመጻኢያ ኣብ ሓደጋ ስለ ዘእተወን ፌደሬሽን ኩዕሶ እግሪ ሃገር ኣብ መንበርቲ ን15 ዓመታት ዝኣክል ነታ ጋንታ ዝመርሐ ታባረዝ ማዕጺሉ ከብልሕ ከም ተገደደ ይንገረሉ ዝሓለፈ ሰሙን ናይ መወዳእታ ፀወቱ ኣብ ዘካየደሉ 10 ተጻወትቲ ጥራሕ ሒዛ ዝገጠመቶ ቦሊቪያ 3-0 ዝተሳዕረ ታባረዝ ኒውራጋይ ኣብ 224 ግጥማት መሪሕዋ ናብ ሜዳ ኣትዩ ንሱ ኣብ ቀዳማይ እግሩ ንኡራጋይ ኣብ 1988 ክሳብ 1990 ዓ.ም ዝዓለመ ክኸውን ከሎ ቀጺሉ ን16 ዓመታት ዝኣክል ንክለባት ኤሲ ሚላን ቦካ ጁኒየርስ ካልያሪን ሪያል ኦቬዶን ድሕሪ ምእላዩ ኣብ 2006 ዓ.ም ዳግማይ ናብ ሃገራዊት ጋንታ ኡራጋይ ብምምላስ ክሳብ ዝሓለፈ ሰሙን ነታ ጋንታ ከሰልጥና ጸኒሑ ታባረዝ ኣብ ዋንጫ ዓለም 2010 ንኡራጋይ ክሳብ ፍርቂ ፍጻሜ ኣብ ርእሲ መምርሑ ኣብ 2011 ዓ.ም ድማ ወናኒት ኮፓ ኣሜሪካ ጌርዋዩ ሃገራት ላቲን ኣሜሪካ ዘሰላስለኦ ዘለዋ መጻረይ ግጥማት ንዋንጫ ዓለም ንኽዛዘም ነፍሲ ወከፍ ጋንታ 4 ፀወታታት ተሪፉ ኣሎ ኣብ ፀወታታት ኩዕሶ እግሪ ኩዕሶ ናብ ግዳም ምስ ወፀት ኣብ ወሰን ሜዳ ኮይኖም ንተጻወትቲ ኩዕሶ ዘቐብሉ ቆልዑ ወይ ኮተቲታት ቦል ቦይስ ተባሂሎም እዮም ዝፍለጡ እዞም ቦል ቦይስ ጋንቶኦም ኣብ እትሰዓረሉ እዋን ሸበድበድ እናበሉን እናተጓየዩን ኩዕሶ ከቐብሉ ምርኣይ ልሙድ እዩ በንጻር እዚ ጋንቶኦም ክትመርሕ እንከላ ኩዕሶ ኣብ ምቕባል ጎተት ክብሉን ግዜ ክበልዑን ምዕዛብ ድማ ንቡር እዩ ዝሓለፈ ቀዳም ኣብ መንጎ ክለባት ደቂ ኣንስትዮ ማንቸስተር ሲቲን ኣስቶን ቪላን ኣብ ዝተኻየደ ግጥም ዘጓነፈ ተሪኦ ግን ካብዚ ዝተጠቕሰ ኣጋጣሚታት ዝተፈልየ እዩ ኣብቲ ኣብ ሜዳ ማንቸስተር ሲቲ ዝተኻየደ ግጥም ኩዕሶ ኣብ መበል 45 ደቂቕ ናብ ግዳም ኣብ ዝወፀትሉ ሓላዊት ማዕጾ ክለብ ኣስቶን ቪላ ሃና ሃምፕተን ናብ ድሕሪ ልዳት ብምኻድ ንሓደ ኣብ ትዕለት ዝወፃ ኩዓሳሱ ንኽመልስ ዝተሓርየ ቆልዓ ኩዕሶ ንኽቐብላ ኢዳ ሰዲዳትሉ ቆልዓ ግን ነታ ኩዕሶ ኣብ እዳው ብምሓዝ እንትርፎ ነታ ሓላው ልዳት በቃጫጭ ክትምታ ነታ ኩዕሶ ክባ ፈቓደኛ ኣይነበረን ተግባር ናይቲ ቆልዓ ጋን ዝኾነ ሃና ክልተ እዳዋ ንጎኒ ዘርጊሓ ናይ ኣግርሞት ምልክት ብምንጽብራቕ ናብ ዳኛ ብዒንታ እኳ ተጠመተት እቲ ቦልቦይ ግን ነታ ኩዕሶ ብኣጋ ኣይሃባን
ኣብ መወዳእታ ግና ሃና ኣደንጊጻቶ ግዲ ኮይና ድሕሪ ናይ ኣስታት 20 ካልኢታት ምድንጓይ ነታ ኩዕሶ ኣብ ኢዳ ኣስተሊምዋ ነተግባር ናይ ዝቆልዓ ካብ ናይ ካልኦት ኣብዚ ስራሕ እዚ ዝተዋፈሩ ብጾቱ ፍሉይ ዝገብሮ ነቲ ጾታ ከደናግዮም ከሎ እቲ ውጽኢት ባዶ ብምንባሩ ጥራይ ዘይኮነ ኣብ ቀዳማይ እብረ ወይ ከዓ ቅድሚ ዕረፍቲ ናይ ጾታ እንኮላይ ስለ ዝኾነ እዩ ኣሰልጣኒ ሃገራዊት ጋንታ አይቮሪ ኮስት ፓትሪስ ባውሜሌ ፊፋ ንኩዕሶ እግሪ ኣፍሪቃ ይቐትለሎ ክብል ከሲሱ እዚ ፈረንሳዊ ኣሰልጣኒ ኣተኩርኡ ኣብቲ ንዝተፈላለያ ኣህጉራት ኣብ ዋንጫ ዓለም ዝወሃበን ብጽሒት ተሳትፎ ወይ ከዓ ኮታ ብምግባር ነዚ ወቐሳ ዘቕረበ ጋንቱ ኣብ ዝሓለፈ ሰሙን ብካሜሮን 1-0 ተሳዒራ ካብ ምድባ ካልኣይ ደረጃ ብምሓዝ ናብ ዋንጫ ዓለም ቀጠር 2022 ካብ ምሕላፍ ድሕሪ ምዕንቃጻያ ብመሰረት ፊፋ ዝወሰነ ብጽሒት ተሳትፎ ን54 ፌደሬሽናት ኩዕሶ እግሪ ተሐቁፍ ኣፍሪቃ 5 ኮታ ክዋባን ከሎ 55 ሃገራት ዘለዋ ኤሮጳ ድማ 13 ሃገራት ናብ ዋንጫ ዓለም ትልኽ ላቲን ኣሜሪካውን ካብ 10 ፌደሬሽናት ብ10 ጋንታታት ትውከል ኣሰልጣኒ ፓትሪስ ባውሜሌ ብዛዕባ እዚ ክዛረብ ከሎ እዚ ሕንከት እዩ ምክንያቱ ከም አይቮሪ ኮስት ዝኣመሰላ ሓያላት ጋንታታት ኣብ ዋንጫ ዓለም ኣብ ዓደን ኮፍ ክብላየን ምስ ፊፋ ክዘራረብ ይደልየ እቲ ምንታይ ኣብ ኣህጉር ኣፍሪቃ 54 ሃገራት እናሃለዋ 5 ጋንታታት ጥራይ ናብ ዋንጫ ዓለም ክሰግራ መቕዘፍቲ እዩ ድሕሪ ምባሉ ኣነ ንዝኾነ ተኹን ኣህጉር ይኸስስ የለኹን ይኹን ዳ እምበር ፊፋ ንኩዕሶ እግሪ ኣፍሪቃ ይቐትለሎ ክብል ብትሪ ነቒፉ ባውሜሌ መወዳእታ ኣብ ዝተፈላለዩ ሃገራት ኤሮጳ እናተጻወቱ ሓበን ኣፍሪቃ ንዝኾኑ ዓበይቲ ተጻወቲ ካብ ውድድር ዋንጫ ዓለም በኺሮም ክትዕዘብ ዝሕፍር እዩ ብምባል ንወቐሱ ዛዚሙ እዚ ናይ ባውሜለን ናይ ብዙሓት ኣፍሪቃውያን ስክፍታን መረረን ድሕሪ 5 ዓመታት መጠኑ ክፋኾስ ተስፋታት ኣሎ ምክንያቱ ምስ ምውሳኽ ቁፅሪ ሓፈሻዊ ተሳተፍቲ ሃገራት ኣብ ውድድር ዋንጫ ዓለም 2026 ቁፅርን ኣፍሪቃ ወኪለን ኣብ ዋንጫ ዓለም ዝካፈላ ሃገራት ካብ 5 ናብ 9 ክዓርግ እዩ ኣብዚ ኣብ ሃገራት ካናዳ ሜክሲኮን ሕቡራት መንግስታት ኣሜሪካን ብልፍንቲ ዝእንገድ ውድድር ዋንጫ ዓለም ኣብ ክንዲ ከምዚ ሕጂ ዝስራሐሉ ዘሎ 32 ሃገራት 48 ሃገራት እየን ክጻወታ በዓልቲ ቤቱ ንተኸላኸላይን ዳይሬክተር ስፖርትን ክለብ ባርሰሎና ዝነበረ ፈረንሳዊ ኤሪክ አቢዳል ሓየት ከቢር ናይ ፍትሕ ፋይል ከፊታ እዛ ኣብ ዓውዲ ስፖርት ጂምናስቲክ ክትነጥፍ ዝነበረት ኣልጀርያዊት ክትፋታሕ ዝወሰነት አቢዳል ምስ ተጻዋቲት ክለብ ፓሪስ ሳን ዠርማን ሃገራዊት ጋንታ ፈረንሳን ከይራ ሓምራዊ ፍቕራዊ ዝምድና ስለ ዝጸንሑ እዩ ኣብ መንጎ አቢዳልን ሓምራውን ዝተመስረተ ሕቡእ ፍቕራዊ ዝምድና ብኣጋጣሚው ብፖሊስ ተቐሽሑ ጓል 31 ዓመት ከይራ ሓምራዊ ብ4 ሕዳር ምስ ጓል ጋንታ ኣሚናታ ዳያሎ ሓቢረን ብመኪና እናተጓዓዛ ጸኒሐን ደው ኣብ ዝበላሉ ክልተ መንነቶም ዘይተፈልጡ ሰባት ብሃንደበት በቲ ሓምራዊ ዝነበረትሉ ሸነኽ ማዕጾ መጺኦም ነታ መኪና በእዳዎም ገው እናበሉ ንክኸፍቶም ጊዕሮም ቀጺሎም ንሓምራዊ ብሓይሊ ካብታ መኪና ስሒቦም ኣውጽኦም ኣብ ባይታ ብምውዳቕ ብቴንዲኖ ገይሮም ተደጋጋሚ ኣብራኻ ጨፍጭፎማ እዳውን ነቲ መጥቃዕቲ ንምዕጋት ጣልቃ ከኣትዋ ኣብ ዝፈተናሉ በጃ ኮይነን ካብ ማህሰይቲ ክድሕና ይከኣላን ኣብ መወዳእታ ካልኦት ሰባት ናብ ኣንፈቲ ገበን ዝፍጸመሉ ዝነበረ ቦታ ገጾም ኣብ ዝመጽሉ እቶም ክልተ ሰባት ብናህሪ ኣብ ትጽበዮም ዝነበረት መኪና ተሳፊሮም ብቕጽበት ካብቲ ቦታ ተሰዊሮም ፖሊስ ኣብ ዝሓለፈ ሰሙን ኣብቲ እዋን ሓደጋ ምስ ሓምራዊ ንዝነበረትን ዝኾነ ይኹን ማህሰይቲ ድማ ንዘየጋጠማን ኣሚናታ ብጥርጣሬ ኣብ ትሕቲ ቁፅር እትይዋ ነይሩ መራኸቢ ብዙሃን እውን ሓምራውን ኣሚናታን ኣብ ተመሳሳሊ ቦታ ማለት ኣብ መስመር ምክፋል ስለ ዝስለፋ ኣሚናታ ንናይ ክለብ ፓሪስ ሳን ዠርማን ሃገራዊት ጋንታ ፈረንሳን ቦታ ንምሓስ ንብፅዒታ ሓምራዊ ሰባት ሊኻ ኣቕጥቂጣታ ብምባል ወንጅለና ነይረን ይኹን እምበር ዛጓል 26 ዓመት ተጻዋቲት ድሕሪ ዝተገብረላ መርመራ ኣብቲ ጉዳይ ኢድ ስለ ዘይጸንሓ ድሕሪ ናይ 35 ሰዓታት ማእሰርቲ ካብ ቀይዲ ናጻ ተለቒቓ ፖሊስ ፈጸምቲ ገበን ንምልላይ መርመርኡ ኣብ ዝሐየለሉ ሓምራዊ እትጥቀመላ ሲም ካርድ ብስም ወዲ 42 ዓመት ኤሪክ አቢዳል ከም ተመዝገበት ኣረጋጊጹ ድሕሪ እዚ መርመራ ብዕንቆት ድሕሪ ምቕጻሉ ድማ ኣቐዲማ ተጻዋቲት ባርሰሎና ዝነበረት ሓምራዊ ምስቲ ካብ 2018 ክሳብ 2020 ዓመተ ምህረት ንባርሳ ከም ዳይሬክተር ስፖርት ኮይኑ ዝመርሐ አቢዳል ፍቕራዊ ዝምድና ከም ዘለዋ ቃልዕ ኮይኑ ከም ውጽኢት ናይዚ መርመራ ሓየት ከቢር ካብቲ ኣብ 2003 ዓመተ ምህረት ቃል ኪዳን ዝኣሰረትሉን 5 ቆልዑ ድማ ዝወለደትሉን ኣሚና አቢዳል ክትፈላለ ሕጋዊ መስርሕ ጀሚራ ፈጣረሲ ጸድፊ ይፈጥር እሞ መድያይቦ ኻይገብር ዝብላ ባህላ ዝበዝሐ ግዜ ንኩነታት ናይ ሓደ ኣብ ኣዝዩ ከቢድ ጸገም ዝወደቐ ግን ከዓ ነቲ ጸገም ዝፈትሐሉ መንገዲ ወይ ከዓ ዕድል ዝረኸበ ሰብ ንምግላጽ ኢና ንጥቀመሉ እዚ ሕጂ ክንዛረበሉ ደሊና ዘለና ሰብ ቴሪ ኬነዲ ዝበሃል ኬነዲ ኣብ ወርሒ ግንቦት 2011 ዓመተ ምህረት ገና ወዲ 17 ዓመት እንከሎ ማልያ ክለብ ሼፈልድ ዩናይትድ ለቢሱ ንመጀመርያ ግዜ ኣብ ሜዳ ተሰሊፉ
ኣብ ዓመተ ውድድር 2011-2012 ከ ኣብ ብርኩ ከቢድ መጉዳእቲ ስለ ዝወረዶ ንሙሉእ ዓመት ከይተፃወተ ኣሕሊፍዎ። እዚ ኣብ ጎኒ ሓለቓ ጋንታ ክለብ ማንቸስተር ዩናይትድ ሃሪ ማግዌር ኮይኑ ዝተፃወተ እንግሊዛዊ እቲ ዘጋጠመ መጉዳእቲ በኣሉታ ስለ ዝጸለዎ ክሳብ 2016 ዓ.ም ኣብ ዘሎ ግዜ ኣብ 24 ግጥማት ጥራዩ እግሩ ክሕውስ ክኢሉ ብድሕሪ ዝንዝቐጸለ 2 ዓመታት ኣብ ታሕተዋይ ደረጃ ምስ ዝርከባ ክለባት ኣልፈርተን ታውንን ሃሮጋተ ታውንን ክጻወት ፈቲኑ እኳ እንተነበረ ካብ መጉዳእቱ ብግቡእ ክሓውስ ስለ ዘይከኣለ ግን ኣብ መበል 25 ዓመቱ ጫምኡ ሰቒሉ ናብ ካልእ ዕዮ ክዋፈር ተቐሲቡ። ንሱ ካብ ኩዕሶ እግሪ ካብ ሰናበት ድሕሪ 3 ዓመታት ማለት ዝሓለፈ ሰሙን ግን ንህይወቱ ዝቕይር ኣጋጣሚ ተረኺቡ። እቲ ኣጋጣሚ ኸ 1 ሚልዮን ፓውንድ ሎቶሪ ክዕወት ብምኻል እዩ። እዚ ናይ ኩዕሶ እግሪ ሕልሙ ዝተኸልፈን ካብኡ ክረኽቦ ዝኽእል ዝነበረ ህጡር ኣታዊታትን ድማ ዝሰኣነን ወዲ 28 ዓመት መንእሰይ ናይ ዓወቱ ብስራት ብኣካያቲ ናይቲ ሎቶሪ ብቴሌፎን ክንገሩ ከሎ ኣብ ማኣዲ ዕዮ ብሓባር ምስ መሳርሕቲዩ ነይሩ። 1 ሚልዮን ፓውንድ ከም እተዓወተ ምስ ተሓበሮ ድማ ካብ መጠን ንላዕሊ ብዝኾነ ሓጎስ ንስምዒታቱ ክቆጻጸር ኣይከኣለን። ተጻዋታይ ጋንታ መንእስያት ክለብ ሻልከ 04 ዝነበረ ሃያኒከ ካምባ ኣብ 2016 ናብ ኣፍሪቃዊት ሃገረ ኮንጎ ምስ ገሸ ኣብቲ ሃገር ብሓደጋ መኪና ሞይቱ ተባሂሉ። ጀርመናውያን ክለባት ሻልከን ኣቐዲማ ጋንትኡ ዝነበረት ሁልሰን ድማ ኣብቲ ግዜቲ ብምኽንያት ካምባ ናይ ሓዘን መግለጺ ኣውፅየን። ድሕሪ ሞት ካምባ በዓልቲ ቤቱ ክርስቲያን ኪንሻሳ ናይ በዓል ገዛይ መሰል መድሕን ህይወት ይግባአኒ ብምባል ምስ በዓል ቤታ ውዕል ኣትዩ ካብ ዝነበረ ሓደ ኩባንያ መድሕን ናይ 4 ሚልዮን ዩሮ ዝጸጋጋዕ ገንዘባዊ ክፍሊት ክወሃብ ሓቲታ። ንሳ ካብቲ ኩባንያ መድሕን ዝሓተተቶ መጠን ገንዘብ ሙሉእ ብምሉእ ክትረኽቦ እኳ እንተዘይከኣለት ኣስታት 1.1 ሚልዮን ዩሮ ግን ተዋሂብዋ እዩ። ጉዳይ ስድራቤት ካምባን እቲ ኩባንያ መድሕንን በዚ ናይ 1.1 ሚልዮን ዩሮ ደበስ ምስ ተዓጽወ ድሕሪ 2 ዓመታት ማለት ኣብ 2018 እቲ ሞይቱ ዝተባሃለ ካምባ ኣብ ኮንጎ ኪንሻሳ ኣብ ዝርከብ ኤምባሲ ጀርመን ብኣካል ምቕራብ ኣብ መገሻን ከሎ ምስ ኣዕርኽቱ ከም ተጠፋፈን ከም ሳዕቤኑ ድማ ብዘይ ሰነድ ገንዘብን ቴሌፎንን ከም ዝተረፈን ብምግላጽ ክተሓጋገዝዎ ተማሕጺኑ። ብምትሕባርቲ ኤምባሲ ናብ ጀርመን ድሕሪ ምምላሱ ድማ ኣብ 2019 ዓ.ም ኣብ ከተማ ርሁር ኣብ ዝርከብ ሓደ ትካል ፀዓት ከም ቴክኒሽያን ስነቐመም ኮይኑ እናዓየን ከሎ ምስ በዓልቲ ቤቱ ዝወጠኖ ውዲት ክፍለጥ ተኻኢሉ። ኣኽበርቲ ሕጊ ነቲ ጉዳይ ብዕንቆት ንምፍላጥ ኣብ ዝተንቀሳቐስሉ ኣብዚ ሕጂ እዋን ዕድሚኡ 35 ዓመት መሊኡ ዘሎ ካምባ ብዛዕባ እቲ በዓልቲ ቤቱ ክርስቲያና ዝኣለመቶ ሽርሒ ጽውጽዋያዊ ሞትን ገንዘባዊ ረብሓን ከም ዘይፈልጥን ሳንቲሙ እንትኹን ከም ዘይተቐበለን ከረድእ ፈቲኑ። እንተኾነ ግን እቲ መጎቱ ነቲ ጉዳይ ብዝረኣየ መጋባእያ ተቐባልነት ስለ ዘይረኸበን ንሱን ክርስቲያናን ገበን ከም ዝፈጸሙ ስለ ዝተደምደመን ንዝመጽእ 3 ዓመታትን 10 ዋርሕን ኣብ ቤት ማሕቡስ ከሕልፍዎም። ብቅድሚ ትማሊ ሰንበት ኣብ መንጎ ክለባት ኦሎምፒክ ሊዮንን ማርሴን ክካየድ ጀሚሩ ዝነበረ ግጥም ሊግ ሓደ ፈረንሳ ደገፍቲ ክለብ ሊዮን ኣብ ልዕሊ ኣካፋሊ ክለብ ማርሴ ዲሚትሪ ፓየት ብዘካየድዎ መጥቃዕቲ ተዋሪጹ። ኣብቲ ኣብ ስታድየም ግሩፓማ ዝተኻየደ ፀወታ ማርሴይ ኣብ 40 ደቂቕ ናይ ማእዝን ቅላዕ ምስ ረኸበት ፓየት ዓዲ ሰላም እዩ ዘሎ ኢሉ ኩዕሶ ቀድሚ መቕልዑ ኣብ ግቡእ ቦትኡ ንምትካል ኣብ ዝደነነሉ ብሃንደበት ማይ ብዝመልአ ፕላስቲክ ርእሱ ከም እተሃርመን ብኡ ንብኡ ድማ ርእሱ ብእዳዊ ሒዙ ኣብ ባይታ ከም ተሰጥሐን ተፈሊጡ። ብድሕሪ ዝፍጻሜ ነቲ ፀወታ ክመርሕ ዝተመዘዘ ዳኛ ሩዲ ቤኬትን ተጻወቲ ማርሴን ኩነታት ተወዲቑ ዝነበረ ፈረንሳዊ ኣካፋሊ ንምፍላጥ ተቐላጢፎም ናብ ወሰንቲ ሜዳ ኸይዶም። ሓላው ልዳት ሊዮን አንቶኒ ሎፔዝ ድማ ደገፍቲ ጋንቱ ስርዓት ክሕዙ ተላቢዎም። ፓየት ድሕሪ ዝተገብረሉ ሕክምናዊ ሓገዝ ካብ ተወዲቑሉ ዝነበረ ባይታ ተስዩ ሰለይ እናበለን ርእሱ ብበረድ እናማዞን ካብ ሜዳ ክወፅእ ክኢሉ። ሓለፍቲ ክለብ ሊዮን እቲ ፀወታ ክቕጽል ድሌት እኳ እንተነበሮም ብወገን ማርሴ ግን ብሰርቲ ብደገፍቲ ሊዮን ዝተፈጥረ ሕማቕ ኣጋጣሚ ተጻወቶም ኣብ ስነ ኣእምራዊ ርግኣት ስለ ዘይነበሩ ክጻወቱ ከም ዘይመርጹ ገሊጾም። ኣብ መወዳእቱ ዳኛ ነቲ ኩነታት ምግምጋም ድሕሪ ናይ 2 ሰዓታት እጽቢት እቲ ግጥም ከም ዝስረዝ ገይሩ። ወዲ 34 ዓመት ፓየት ካብ ደገፍቲ ዝተደርበየሉ ግኡዝ ነገር ከረም ኣብዚ ዓመተ ስፖርት ራይ እዚ ናይ ብቕድሚ ትማሊ ሰንበት ንኻልኣይ እዋን እዩ። ንሱ ኣብ ዝሓለፈ ወርሒ ናሓሰ እውን ብደገፍቲ ክለብ ኒስ ተመሳሳሊ መጥቃዕቲ ወሪድዎ ነይሩ። ኣብቲ ግዜቲ ፓየት ነቲ ዝተደርበየሉ ፕላስቲክ መትሓዚ ማይ ካብ መሬት ኣልዒሉ ናብቶም ዝሃረምዎ ደገፍቲ ብምውርዋር ሕኒኡ ክፈድ እኳ እንተፈተነ ኣብዚ ናይ ብቕድሚ ትማሊ ግን እቲ ፕላስቲክ ማይ መሊኡ ስለ ዝነበረ ማሰይቲ ስለ ዘስዓበሉ እንትርፎ ክወድቕ ግብረ መልሲ ክህብ ዓቕሚ ኣይረኸበን። በቲ ኣብቲ እዋን ፓየት ዝሃቦ ግብረ መልሲ ገለ ደገፍቲ ኒስ ተቖጢዖም ንፓየት ንምህራም ናብ ሜዳ ከም ዝኣተውን ምስ ኣኽበርቲ ፀጥታ ከም ተሰሓቡን ዝዝከር እዩ። ኣብ ውድድር ሻምፒዮንስ ሊግ ኤውሮጳ ዝሳተፋት ዘለዋ ክለባት ሎምን ጽባሕን ሓሙሻይ ናይ ምድብ ፀወተን ከሰላስላየን።
بتي وصي زلو مدب مسرت لومي سلس ساعة 7:45 مشت كاب جوجل ري دينامو كيف أنصار بايرن مونيك كاب جوجل سي فيلاريال مس مانشستر يونايتد ساعة 11 مشت كاب جوجل ري برشلونة أنصار بنفيكا كاب جوجل سي يانغ بويز مس أتلانتا كاب جوجل شي ليل أنصار زالسبورغ سيفيا أنصار فولسبورغ كاب جوجل كي تشيلسي مس جوفنتوس مالمي مس زينيت سانت بيترسبرغ كتصاوتين صباح ربع ساعة 7:45 مشت دما كاب جوجل حي بشكتاش أنصار أياكس كاب جوجل انتر أنصار شاكتار دونيسك ساعة 11 مشت كاب جوجل بروج أنصار اربي لايبزيج مانشستر سيتي مس باريس سان جيرمان كاب جوجل اتلتيكو مدريد أنصار اي سي ميلان ليفربول أنصار بورتو كاب جوجل سبورتينغ مس بورسيا دورتموند كاب جوجل مي شريف مس ريال مدريد كفاتتين كلبات ليفربول اياكس بايرن مونيكن جوفنتوسن اتن باغو نابتي اب مونغو 16 كلبات زكايد مدرخ اودي كام حلاف تسغاغيرن زلوا 4 غانتاتا سلازخونا وصيت نايزي لومن صباحن زكايدو غطمات بالوتا يخون بقوتا ايكصلوننيو كبرات تخاتلتنا نلومي اسنادينا زنبرنا سومناوي مدب سبورت تزازيمولو زمت سمون بخالق استفلاليه تحسطات كساب نرغب ابز زلنا سلامت عنان